كميت أنيحكم كبرات تخطى تلتنا كابي كتما نورنبرغ جرمن زفنوت حستو مستيات بيتنا إنهو حجي جمرالو سلقت كتاتلونا أزينا نمسكن مسانا تنحو سناي مكتتال منغستي إيطوبيا اتي كابيك المسلسة عمتات مالت مس ممتع عبي أحمد أفكيسوات أنحى ني إرتراوين بزحتها قرز ملكت ناي قعزون فيزان حقتات كمز قيرون عزيو كمز ترارون تفليتو إيه ودك عب سلطان عبزنا برلو كدم ممتع عبي أحمد زخونا نابي إيطوبيا كبت سحزد اللي إرتراوي كابتز نبرلو هاجر عب باسبورتو مأتو فيزا انتزي رخيبو نابي إيطوبيا كأتو عيك إلني نيرو ኤርትራዊ መበቆል ዘለዎም ናይ ዝተፈላለየ ሀገራት ዜግነት ዝሓዙ ገያሾ ከይተረፈ ብሰንኪ ኤርትራዊ መበቆሎም ግድን ቪዛ ክሓቱ ነይርዎም ንኣብነት ሓደ ሱዳናዊ መበቆል ዘለዎ ኮይኑ ናይ ኣሜሪካ ዜግነት ዘለዎ ሰብ ናብ ኢትዮጵያ ብዘይ ቪዛ ተጓዒዙ ኣብ ምዕርፎ ነፈርቲ ኣዲስ ኣበባ ቪዛ ሓቲቱ ክኣቱ ይኽእል ነይሩ ብተመሳሳሊ ሓደ ኤርትራዊ መበቆል ዘለዎ ግን ከዓ ናይ ኣሜሪካ ዜግነት ዝሓዘ ግን ከምቲ ናይ ሱዳናዊ መሰል ኣይነበሮን ግድን ካብ ዝነብረሉ ሃገር ኣብ ኤምባሲ ኢትዮጵያ ቪዛ ሓቲቱን ኣብ ፓስፖርቱ ጠቂዑን እንተዘይመፂኡ ካብ ኤርፖርቲኡ ዝምለስ ነይሩ እዚ ከይኣክል ወላ ቪዛውን ሒዙ እንተመፀ ኣብ ኢትዮጵያ መን ከም ዝቕበሎ ቁፅሪ ስልክን ኣድራሻን ክህብ ይግደድ እሞ ናብ ኢትዮጵያ ምስ ኣተወ ሰራሕተኛታት ኢሚግሬሽን ናብቲ ሰብ ብምድዋል ናይ ብሓቂ ጋሽኡ ምዃኑን ዘይምዃኑን የፃርዩ ድሕሪ ዚ ኩሉ መስርሕ ከዓ እቲ ገያሻይ ብሰላም ክኣቱ ይኽእል እዚ ሕግዚ ኣብ ኣሕመድ ምስ መፀ ድሕሪ ምቕያሩ ኤርትራውያን ከም ብዙሓት ናይ ካልኦት ሃገራት ዜጋታት ብዘይ ቪዛ እውን ኣትዮም ኣብ ምዕርፎ ነፈርቲ ኣዲስ ኣበባ ቪዛ ክሓቱ ተፈቒድዎም ፀኒሑ በዚ መሰረት ምስ ምኽፋት መንገዲ ኣየር ኢትዮጵያ ካብን ናብን ኣስመራን ኣዲስ ኣበባን ብዙሓት ኣብ ደገ ዝቕመጡ ኤርትራውያን ስድሮኦም ናብ ኢትዮጵያ ብምምፃእ ኣብኡ ክራኸቡን ክዘናግዑን ብሰላም እውን መርዖኦም ክሕልፉን ፀኒሖም ቅድሚ ገለ መዓልትታት ግን ክፍሊ ኢሚግሬሽን ኢትዮጵያ ኣብ ልዕሊ ኤርትራውያን ገያሾ ሓድሽ ሕጊ ከም ዘውፀ ሓቢሩ ነይሩ እቲ ሕጊ ከዓ ዝኾነ ኤርትራዊ መበቀል ዘለዎ ናብ ኢትዮጵያ ክበፅሕ ዝደለየ ገያሺ ከምቲ ናይ ቀደም ኣብ ዝቕመጠሉ ሃገር ኮይኑ ቪዛ እንተዘይሓቲቱ ናብ ኢትዮጵያ ክኣቱ ኣይክእልን በዚ ምክንያት ብዙሓት ጉዕዝኦም ክሰናኸሎም ከም ዝፀንሐን ኣብ ፀገም ከም ዝወደቑን ሓበሬታታት ክበፅሓና እኳ እንተፀንሐ ሎሚ ብፍሉይ ካብ ስዊዘርላንድ ዝበፅሓና ሓበሬታ ግን ዘሰንብድ ጥራሕ ዘይኮነ ኣዝዩ ዘገርም እዩ ኤርትራውያን ናብ ኢትዮጵያ ክበፅሑ ናይ ነፋሪት ትኬት ቆሪፆም ኣብ ዝተዳለወሉ ቪዛ ንምሕታት ናብ ኤምባሲ ኢትዮጵያ ኣብ ስዊዘርላንድ ኣብ ዝደወሉሉ እቲ ኤምባሲ ኤርትራውያን ምዃንኩም ካብ ኤምባሲኹም መረጋገፂ ወረቐት ኣምፁ ከምኡ ከይገበርኩም ቪዛ ክንህበኩም ኣይንኽእልን ተባሂሎም እዚ ማለት ከዓ እቲ ዝቆረፅዎ ትኬት ሓሪሩ ማለት እዩ ምክንያቱ ኤርትራዊ ምዃንካ ኤምባሲ ኤርትራ ከረጋግፀልካ ዘሎ ኮለልን ናይ ግዜ ምንዋሕ ሕቶን ነቲ ወረቐት ንምርካብ ከተማልኦም ዝግበአካ ቅጥዕታትን ቀለልቲ ይኮኑን መንግስቲ ኢትዮጵያ ነዚ ዝገበረሉ ቀንዲ ምክንያት ምስ ስርዓት ህግደፍ ተዘራሪቡ ምዃኑ ርድኡ እኳ እንተኾነ ዕላምኡ ከዓ በቲ ሓደ ንህዝቢ ገንዘቡ ብክልተ ኻሚእትን ካልእን ክበልዕዎ ኣብ ትሕቲ ቁፅፅሮም ክእትውዎ ምናልባት እውን እቶም ናብ ኤምባሲ ኤርትራ ክኸዱ ዘይክእሉ ተቃወምቲ ስርዓት ህግደፍ ናብ ኢትዮጵያ ንኸይኣት ንምግባር እዩ ናባኹም ክኣት ንዝደልዩ ቅድም ናባና ስደድዎም ኢሉ ምኽሪ ዝሃበ ስርዓት ህግደፍ ንሰብ ብኸመይ ጀሆ ትሕዞ ፍሉይ ተመክሮ ስለ ዘለዎ ተንኮሉ ኣንጭዋ ኣይትበትካን እያ ናብ ኢትዮጵያ ብቐሊሉ ጌሽካ ስድራኻ ርኢኻን መርዓኻ ኣሕሊፍካን ምምላስ ግን ድሕሪ ደጊም ትርር ክብል ከም ዝኾነ እዚ ሓድሽ ሕጊ የመላኽት ኣሎ ኣብ ኢትዮጵያ ዝፈስስ ዝነበረ ኣሸሓት ዶላራት ኤርትራውያን ይትረፈኒ ንስርዓት ህግደፍ ንምሕጓስ ነዚ ሕጊ ከተግብሮ ኣለኒ ዝበለ መንግስቲ ኢትዮጵያ ግን ሞራሉ የደንግፀካ ህዝቢ ኢትዮጵያን ህዝቢ ኤርትራን ሓደ ህዝቢ ምዃኑ ዘይፈልጥ ነቲ ሓቂ ዘይፈልጥ እዩ ኢሉ ዝኣወጀ ውልቀ መላኺ እስያሳ ፈወርቂ እቶም ኣብ ኢትዮጵያ ዝነብሩ ስደተኛታቱ ግን ዝኾነ ናይ ስራሕ ፍቓድ ይኹን ካብ ቦታ ናብ ቦታ ናይ ምንቅስቓስ መሰላት የብሎምን ዝኾነ ኤርትራዊ ስደተኛ ኣብ መዓስከራት እዩ ዝዕፆ እቲ ኣብ ከተማታት ዝነብር ከዓ ናይ ንግዲ ፍቓድ ይኹን ተራ ስራሕ ክሰርሕ ናይ ስራሕ ፍቓድ ኣይወሃቦን ኤርትራዊ ኮይኑ ኣብ ኢትዮጵያ ንብረት ከጥሪ ይኹን ዘይንቀሳቐስ ንብረት ክገዝእ ኣይፍቀዶን እቲ ሓደ ኢና እናተባህለ ዝዝመር ከዓ ውሽጡ ኳና እዩ
እዚ ናይ ሕጂ ናይ ጉዕዞ ሓድሽ ሕጊ ምስቲ ኣብ ገለ ሃገራት ኣውሮጳ ዘሎ ሕግታት ዝመሳሰል እዩ። ብፍላይ ኣብ ጀርመን ብዙሓት ስደተኛታት ናብ ኤምባሲ ኤርትራ ከይዶም ወረቓቕቲ እንተዘየምፅኦም ኣብ ዕለታዊ ናይ ምንባር መሰላቶም ዓብዪ ዕንቅፋት እዩ ዝፈጥረሎም ዘሎ። ስርዓት ህግደፍ እቲ እንኮ ስርዓት ንህዝቡ ንተፈጥሮኣዊ ዜግነቶም ጀሆ ዝሕዝ ስርዓት ስለ ዝኾነ ኤርትራውያን እቲ ብህግደፍ ክማላእ ዘለዎ ናይ ጣዕሳ ፎርም ይኹን ናይ 250 ግዴታታት ከየማልኡ ወረቐቶም ክሕዙ ኣይክእሉን። ሃገርን ዓድን ከም ዘይብሎም ከዓ ኣብ ፈቐዶ ሃገራት ናይ ስደተኛታት ወረቐት ክፍቀዶም ይምሕፀኑ። እቲ ክኸውን ዝነበሮ ሓቂ ግን ብሰንኪ ፖለቲካዊ ኣረኣያኻን መርገፂኻን ዜግነታዊ መሰላትካ ክትምንጠል ነብሩ ምኾነ ንዓይ እንተዘደጊፍካን ኣብ ትሕተይ እንተዘይሰጊድካን ወዲ ሃገር ኣይኮንካን ዝብለካ ስርዓት ግን ክሳብ ክንደይ ዘይሕጋዊ ስርዓት ምዃኑ ጥራሕ እዩ ዘብረሃልካ። ሎሚ ኣብ ጀርመን ኤምባሲ ኤርትራ ካብ ዜጋታቱ 250 ከይእክብ ብሚኒስትሪ ወፃኢ ጉዳያት ጀርመን ተኸልኪሉ እኳ እንተኾነ እቲ ኤምባሲ ግን ኤርትራውያን ነበርቲ ጀርመን ነቲ ዝኸፍልዎ ቅብሊት ከይሃበ ነቲ ሕሳብ ብዩሮ ኣብ ኤርትራ ብመንገዲ ኣዝማዶም ክኸፍልዎ ብምግባር እቲ ዘይሕጋዊ ስራሕ ይቕፅሎ ኣሎ። ኣብ ጀርመን ብዘይ መርትዖ ክትረትዕ ኣፀጋሚ ስለ ዝኾነ ከዓ ነቲ ኤምባሲ ደው ከብሎ ዝኽኣለ ኣካል የለን። ኤርትራዊ ዜጋ ክትከውን ወይ ናብ ኢትዮጵያ ክትገይሽ ግድን ደጋፊ ስርዓት ክትከውን ኣለካ ዝብል ኣምር ግን ፍፁም ክንፀግ ዘለዎ ሕማቕ ኣካይዳ እዩ እሞ ከምዚ ኣብ ስዊዘርላንድ ሎሚ ዝጀመርዎ ኣካይዳ ኣብ ካልኦት ሃገራት ዓለም እውን ክሰርሑ ምዃኖም ኣንፈታት ኣሎ። ኣብ መወዳእታ ኤርትራዊ ዜግነት ብ250 ብፎርሚ ጣዕሳን ዝዕደግ ስለ ዘይኮነ ኣብ መትከልና ደው ክንብል ነዘኻኽር። ክቡራት ተኸታተልትና ንሎሚ ኣደሊናልኩም ዝነበርና ትሕዝቶ ኣብዚ ዛዚምና ኣለና። ፅባሕ ብካልእ ኣርእስቲ ክሳብ ንራኸብ። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኺ ግና መሰለይ ፍትሒ